ኣጋጣሚ ዕድለኛታት ኮይንኩም እዛ ከተማ እዚኣ እንድሕር ኣረጊፅኩም ብሰለስተ ነገር ምግራምኩም ኣይተርፍን እዩ። መጀመርታ ዓይንኩም በቶም ጻዕዳ በረድ መሲሎም ኣብ ምሉእ ከተማ ዝፈሰሱ ብጻዕዳ ቀለም ዘንጸባርቁ ናይ እምኒ በረድ ውቅያኖስ ይዓርፍ። እዚ ናይ ኣኒሜሽን ፊልሚ እንድሕር መሲልኩም ተጋጊኹም ኣለኹም። ንቅድሚት ዝስራሕ ከተማ ናይ ስሪዲ ፕላን እውን ኣይኮነን። ናብዛ ዓዲ እዚኣ ንምእታው ቪዛ ብቐሊሉ ዘይርከበሉ ጎብነይቲ ብበዝሒ ዘይርከቡላ ናይ ዓለምና ሕብእቲ ከተማ እያ። ኣብዛ ከተማ እዚኣ ዝርአ ብምሉኡ ጻዕዳ እዩ። ኣብ ጻዕዳ ቀለም ዘለዋ ፍቕሪ ኣብ ዓለምና ዝዓበየ በዝሒ ጻዕዳ ቀለም ዘለዋ ከተማ ተባሂላ ኣብ ዓለምና ኣብ ጂንስ ናይ ዓለም ዩኔስኮ ንኽትምዝገብ ምኽንያት ኮይኑዋ እዩ። እቲ ኣብ ጻዕዳ ቀለም ዘለዋ ፍቕሪ ግን ኣብቶም ዓበይቲ ህንጻታት ተወሲኑ ጥራሕ ዝተርፍ ዘይኮነስ እተን ኣብ ጽርግያ ዝረኣያ መኻይን እውን ኩለን ጻዕዱ እየን። ካልኣይ እቲ ብጣዕሚ ዝገርመኩም ኣብዛ ከተማ ዘሎ ኩሉ ዓበይቲ ነገራት እዩ። እቶም ዝረኣዩ ዓበይቲ ህንጻታት እቶም ዓበይቲ ጎደናታት ኣብ ናይ ዓለም ናይ ድንቃድንቂ መዝገብን ናይ ዓለም ሪከርድ ምስባርን ኮነ ኢሎም ዝተሰርሑ እዮም ዝመስሉ። ካብ ኩሉ ንላዕሊ እቲ ዘደንግጽ ሳልሳይ ሓቂ እዩ። ኣብታ ከተማ ምሉእ መዓንቲ ዋላ እንተዘወርኩም ሓደ ሰብ ክትረኽቡ ኣይትኽእሉን ኢኹም። እዚ ብሓቂ ዘፍርሕ እዩ። ኣብ ዘይትፈልጦ ከተማ ንበይንኻ ወክ ምግባር ዳርጋ ኣብ ዕፁ ዓለም ሰበብ ዘይብሉ ዓለም በይንኻ ትነብር ከም ዘለኻ ይስማዓካ። ሰፋሕቲ ኣደባባይን ዓይንኻ ክትበጽሖም ዘይትኽእል ነዋሕቲ መንገድታትን ዓበይቲ ህንጻታትን ብጣዕሚ ዘንጸባርቑ ሞላትን መዘናግዒ ቦታታትን ብስፍሓት ዘለዎ ብኩሉ ምቹውቲ ብኩሉ መብለጭለጪት ብኩሉ ዘመናዊት ዝኾነት ከተማ ንምንታይ ሰብ የብላን? እንተሃልዮም ደኣ ንምንታይ ኣይንሪኦምን? ሕጂ እንርከበላ ኩልና እንኳን ብሽማ ፈሊና ክንፈልጣ ዘይንኽእል ናይ ሓንቲ ምስጢራዊት ሃገር ዋና ከተማ እያ። ናይዛ ጽብቕቲ ከተማ ሽማ ኣሽቃባጥ ይበሃል። እንተዘይፈሊጥኩማ ንበይንኹም ጥራሕ ኣይኮነን ኣሽቃባጥ። ኣብቲ ከባቢ ዝነብሩ ሃገራት ዋላ እኳ ሓሙሽቲኦም ናይ እስታን ዝብል ተመሳሳሊ ሽም እንተሃለዎም ናይዛ ውቅብቲ ርእሰ ከተማ እዚኣ ሃገር ግን ትርኩምንስታን ትበሃል። ትርኩምንስታን ካፍተን ኣብ ኤስያ ዘለዋ ሃገራት ኮይና ዘይትፍለጥ ብጣዕሚ ሃፍታም ሃገር እያ። እዛ ብዙሕ ዘይተዘርበላ ሃፍታም ሃገር እዚኣ ንምፍላጥ እንድሕር ደሊኹም ናይ ባዕሎም ናይ ቲቪ ቻናል ኣለዎም። ትርኩምንስታን ዝብል ኣብ ናይልሳት ምርኣይ